እቶም ኣዕርዮም ዝበሉ ብጥንታውያን ተጋሩ ዝዝውተሩ ዝነበሩ ኣካል ስነ ጥበብ እዮም። ማሕበራዊ ክዋኔታት ሓደ ማሕበረሰብ ኣጉሊሆም ካብ ዘርእዩ ህያብ ቀዳሞት ወለዶ እዮም። ቅርፃቅርፂ ቅርፃቅርፂ ፍልፍል እቶት ኣብ ምግባር ብዙሕ ዘይተሰርሐሉ ብሉፅ ሞያ እዩ። ኣብ ዝተፈላለዩ ጎቦታት ሽንጥሮታት ትግራይ መለያ ዘይብሉ መስተንክራዊ ፍጻመታት ዝተፈጸመሉ ስለ ዝኾነ ነቲ መስተንክራዊ ፍጻመታት ብህያብ መልክዕ ናብ ወለዶ ምምሕልላፍ ብመልክዕ ማዕኸን ቅርፃቅርፂ ወይ ከዓ ጋለሪ ዝተገበረ ስራሕቲ ሙሉእ ብምሉእ የለን ምባል ይከኣል። ታሪካዊ ቦታታት ተመሪፆም ከም ታሪኾም ነቲ ታሪክ ብዕሊ ፍንቱ ኣቢሎም ከርእዩ ዝኽእሉ ቅርፃቅርፂ ብምህናፅ ማእኸል መስሕብ በፃሕቲ ዓዲ ክሕይለሉ ዝኽእል ዕድል ኣብ ምዕባይ ሰፊሕ ምርብራብ እንተዝግበር ረብኡ ዝለዓለ እዩ። ቅርፃቅርፂ ዓቕሚ ዝሓትት ምስቲ ምዃኑ ብውልቀ እንተዘይኮነስ እቲ ማሕበር ነጠፍቲ ቅርፃቅርፂ ወይ ወዲድካ ብውዳበ ክስራሐሉ ዝግባእ ጨንፈር ስነዳን ፍልፍል እቶትን ኢልና ካብ እንፅውዖም ስነ ጥበብ እቲ ሓደ እዩ። ቅርፃቅርፂ ኪነ ጥበብ ምህንድስናን ስእልን ብዝለዓለ መልክዑ ዝሓትት ብምዃኑ ፍሉይ ክእለትን ጥልቀታዊ ሓሳባትን ክእለት ዝወነኑ ሰባት እዮም ዝሳተፍሉ። ቅርፃቅርፂ ብዝዓዘዘ መልክዑ ኣብ ስነ ህንፃን ስራሕቲ ናይ ገዛ ርእሱ ዝኾነ ቦታ ኣለዎ። ካብ ዝተፈላለዩ ኣኻውሕ ተፈልፊሎም ዝተሃነፁ ጥንታውያን ገዳማት እንድሕር ርኢና ኮይና ንድሕሪት እንተይኮኖስ ንቕድሚት ክንጥምት ዝገብሩና ፍልይ ዝበሉ ብልሓታውያን ቅርፃቅርፂ ንዕዘብ። ስራሕቲ ቅርፃቅርፂ ተበላሒትካ እትሰርሖም ምስቲ ምዃኖም በሊሕ ንኽትከውን እዮም ዝገብሩኻ። ኣብ ጥበባት ቅርፃቅርፂ ትኩረት ምግባር ተበላሓታይን ንዝኾነ ተጓንፎ መፍትሒ ኣብ ምቕራብ ዘይዕቅቦ ወለዶ ኣብ ምህናፅ ዓብዪ ግደ ኣለዎ። ቅርፃቅርፂ ንዕቤት ሓደ ማሕበረሰብ ወሳኒ ተራ ዘለዎ ከም ምዃኑ መጠን ከም ሓደ ናይ ቁጠባ ጨንፈር ተገይሩ ኣብ ግብሪ እንተዝውዕል ብዙሓት ጎባጣት ስራሕቲ ቀኒዖም ንክህነፁ ንክስርሑን ዘኽእል ጥበብ ዝፍጠረሉ ኩነታት መሃለወ። እዘን ኣብዚ ስእሊ ዝርአያ ዘለዋ ተንቀሳቐሲ ምስልታት ብሓደ ቅዱስ በዓል ሞያ ዝተሰርሓ ቅርፃቅርፂ እየን።